ዋ፣ እታ ማይቱ ማዕርከይ፣ እታ ባዕለይ ካብ ፋልጥ ፈላጥ ውሽጢ ጉዳእ ኾነ ዳውፅእ። ዙሮ ኣነ ምኬለ እያ ስሞይ ምቸላይ፣ ማለት ሕደጉባ ደቂ ከተማ ጉድና ውፅኹና። ያው ሓደ እዩ፣ ምቸላይ ምኬለ ዙሮ ለውጢ ስለ ደይብሉ፣ ምኬለ እየ ድበሃል። ያው ስራሕቲ፣ ተን ትፈልጥዎን ስራሕቲ ምንም ኣይሰራሕኹ ምባል ይከኣል እዩ። ዋላ እኳ ክሰርሕ ድልየት ተሃልየኒ፣ ብዙሕ ኣብቲ ስራሕ፣ ዝሰራሕኽዎ ስራሕ ደርጋ የለይ። ማለት ሰለስተ ነፀላ ዜማ እየን። ናብ መጀመርያ ኢትዮጵያውነት እያ ትብል። መጀመርያ ቅድሚ ኢህኣደግ እንትን ምባሉ፣ ዝተሰርሐ ደርፊ እዩ። ኢትዮጵያውነት ያው ብሔር ብሔረሰባት እዩ ዝሰብኽ፣ አንድነት እዩ ዝሰብኽ። ልዕሊ 32 ናይ ኢትዮጵያ ብሔረሰባት ድንህዎ ነፀላ ዜማ እዩ። አንድነት እዩ ዝሰብኽ ዝሮ። ብምስርሐ ኢለ ያው ይኾርዕ እየ ዝሮ፣ አንድነት ስለ ዝሰብኽ። ድሕሮ፣ ናብ ፍቕሪ ደርፊ እዩ፣ ሳንዳለ። ግጥሚ ዜማ ድምፃዊ ኣለማየሁ ሃፍተ ዝሰርሖ። ያው ሃሪፍ እዩ። እስካዕ ሕዚ ቢያንስ ኣብ ናራያ ህዝቢ እዝኒ፣ ሃሪፍ ትሰምዐ ደርፊ እዩ። ኣብ ዩቱብ ቻናል ሃሪፍ እዩ፣ ሃሪፍ ቪው እዩ ድንህዎ። ዋላ እቲ ናብ መጀመርያ ኣለ 2.4 ከባቢ ሚልዮን ቪው እዩ ድንህዎ። ያው፣ ሕዚ ኣብዚ ብትግራይ ደረጃ ድነበረ ሽግራት በረኻ፣ ብድወፃኹ ያው ኦሞራ ድብል ስራሕ እዩ። ያው ስለ ሃሪፍ ስራሕ እዩ። ሕዚ ና ፍቕሪ ስራሕ እየ ወደነኹ። ና ፍቕሪ ስራሕ ፋቕዕና የፀንሕና ዓርከዋ። ኣቲ መዓርከይ ያው ስሜት እያ ትኾን ዝሮ። ንባዕለይ ብዙሕ ኣይትርደእኒ። ግን ኣብ መድረኻት ድሰራሕኽዎም ቪድዮታት ሓደ ሓደ ግዜ ሃምዚ ድብሎ ነገር ነው። ስኻ ደ ኣይርደእኒ። ግን ሃምዚ ይብል እዩ ኣብ ሁራ። ስቕ ኢልካ ሃም ልምዲ ነገር እዩ። ስሜት ንብሎ ንኽእል ኢና። ትበለበት ግን ስሜት እዩ። ጉማየ ትብለኻ ባይዘወይ ልደርፊ ሰብ ደስ ክብሎ ገለ ብኻ ዶ ይኾነስ? ናብ ባዕልኻ ቆለለ ዳጠበርኻ እዩ። መርሓባ። ላዴ።